ዝሓዝዎ ክዶ ተኣሊኹ ኣደይ ይመጽእ ኣለኹ። ኣታ ክመጹና ኢሎም ወዶም ጓሎም። ሰላም ሰላም ተኸታተልተይ፣ ከመይ ቀኒኽን? ከምዚ ኣብዛ ርእሲ ትሪኣ ዘለኽን ሎማዓንቲ ከዓ ሓቢርና ስዋን ሜስን ክንሰርሕ ኢና። ተኸታተላና ክሳብ መጨረሻ። ከምዚኣ ትሪኣኒ ዘለኽን ኣነ ሕሩጭ ዳጉሻ መሸላ ቁሩብቴ ገይረ ዝኣኽለኒ ማለት እዩ የዳልው ኣለኹ። ኣስታት ንሰለስተ መዓልቲ ዝኸውን ከምዚ ገይረ ማለት እዩ ዓቕመይ፣ ከም ብዝሒ እቲ ስዋ ዝገብሮ የዳልዎ ኣለኹ። ንሰለስተ መዓልቲ ዝኣክል ከምዚኣ ገይረ ክሽውለለይ እየ። ኣብ መንጎ ሓደ መዓልቲ፣ ድሕሪ ሓደ መዓልቲ ከዓኒ ቁሩብ ግብር ኣቢለ ከዓ ክድዕኾ እየ። እዚኣ ከዓኒ ጸሊም ስርናይ እያ። ክትጥቀማላ ትኽእላ ኢኽን፣ ክትገድፋ እውን ትኽእላ ኢኽን፣ ምርጫኽን። ዳጉሻ ጥራይ ገርክን እውን ብመሸላ ገርክን እውን ክትጥቀማ ትኽእላ ኢኽን። ኣነ ግን ይጥቀመላ፣ መተሓሓዚ ይኾነካ እዩ ነቲ። ብድሕሪኡ ናይ ዘለክን ከምዚኣ ገርክን ብጣዕሚ ድዕኽ ክተብሎ ኣለክን፣ ጽቡቕ ክፈኩስ ማለት ድሕሪ ሓደ መዓልቲ ተመሊስክን ከዓ ስለ ትገብርኦ ከምዚኣ ገርክን መጀመርታ ግን ማይ ከየብዛሕክን ክድዕኾ ኣለክን። ከምዚኣ ገረ ገለ ማለት እዩ። ብጣዕሚ ሓይሊ ገረ ድዕኽ የብሎ ኣለኹ ኣነ። ኣነ እኳ ካብቲ እናገበርኩ እየ ኩሉ ግዜ ዝጥቀም ኣብ ገዛይ። እስኻትክን ከዓኒ ከምታ ዘለክን ዳጉሻ ኣብዝሓ ኣቢልክን ካልእ ኻ ትጥቀማሉ ተወሳኺ ድሓር ይሕግዘካ እዩ፣ ዋላ ንስዋ ጽቡቕ ማለት እዩ። ድሕሪ ሰለስተ መዓልቲ ክምለሰክን እየ። ድሕሪ ሰለስተ መዓልቲ መበል ራብዓይ መዓልቲ ማለት እዩ። ከምዚ ኮይኑ ክሓስ ይቐኒ እየ መንጎ ከምዚኣ ገይረ። እቲ ዳጉሻ ከዓ ከም ብሓድሽ ቁሩብ ይሕድስ የብሎ ኣለኹ። ዳጉሻ ገይረ ማለት እዩ። እታ መጎጎይ ከዓ ብጎና የርስና ኣለኹ። ዳጉሻ ተመራጺ ጸሊም ዳጉሻ እንተገበርክን እዩ ዝበለጸ። እዚ ቀይሕ ዳጉሻስ ብዙሕ ጽቡቕ ኣነ እኳ ኣይፈተኹዎን። ጸሊም ዳጉሻ ይጽብቕ፣ ዋላ ይሕግዘካ እዩ ካልኣይ ነቲ ምጽላም። ብድሕሪኡ መጎጎይ ኣርሲነ ማለት እዩ። ከምዚኣ ገረ እንዳነከኽን ክትጥቀማ ኣለክን። ምኽንያቱ እንድሕር ብሓንሳእ ቀጢንክንኦ ክቐጥነክን ይኽእል እዩ። ድሕሪኡ ዋላ ሓንቲ ክትገብራሉ ትኽእላ፣ ንኽን ካብ ሓድሽ ትገብራሉ። ከምዚኣ ገርክን ነታ መጎጎ ትስንክታ ትኣኽላ ተኻስሰኒ እያ ዝበልክን ከምዚኣ እንዳነከኽን ማለት እዩ ትጥቀማ። ብጣዕሚ እኳ ቀሊል እዩ፣ ብዙሕ ሃላኽ ኣይኮነን። ግን እዚ ናይዚ ዓድኹም ዝትፈልጦ ጨና ገለ መለ ትኪ ዒግ ስለ ዝብል ነዚ ናይ ስዋ ብጣዕሚ እያ ቁሩብ ክስታይ ደልየካ እዩ፣ ግዜ ሂብካ ኢኻ ትጥቀመሉ። ከምዛ ትሪአን ዘለኽና ኣነ እኳ ኣብ መጎጎ እየ ዝስንክቶ ዘለኹ። ድሕሪኡ ቀጻሊ ከርእየክን እየ ከመይ ከም ዝገብሮ፣ ተኸታተላኒ። በቃ እቲኣ እንዳበሰለትለይ ከላ እታ መጠቓ ማለት እዩ። በዚ ከዓኒ የቐምጥዕ ማለት እዩ። ከምኣ ገይራ ከዓ ሓንቲ ትኣኽለኒ እያ ዝበልኩ ከዓ ኣብታ ጎማ ፈልየ የቐምጥዕ እሞ ብድሕሪኡ ከዓኒ የኻስሳ። ከምኣ እንዳገበርኩ ማለት ብጣዕሚ ክረቅቕ መዓት እየ ገይረዮ። እቲ ጸሊም ሕሩጭ ማለት ናይ ስርናይ ጽቡቕ ሓጊዝኒ፣ ብጣዕሚ እዩ ዝሕግዘካ። ምኽንያቱ ኣብ ክተውጽኦ ከለኻ ኣብቲ መጎጎ ኣይሕዝን እዩ፣ ጽቡቕ ቀልጢፉ እዩ ቅልጥ ኢሉ ዝውጸልካ። ጥራይ ክቐጥነክን የብሉ ማራ፣ እንድሕር ቀጢኑ ብጣዕሚ ከሸግረካ መዓት ዳጉሻ ስለ ዝኾነ ከሸግረካ መዓት እዩ ብጣዕሚ። ናተይ ከምዛ ትሪኦ ዘለኽን ረቂቕ እንዲ፣ ግን እቲ እንታይ ዝበሃል ሓጊዝኒ፣ እቲ ስርናይ ይሕግዘካ እዩ። ማይ በብ እንዳበልኩ ምእንታን ክበስለለይ፣ ደሓር ከዓ ትደግኡ በቲ ምስ ተገምጠለ ኩለን ከምዚኣ ገይረ ወዲኦ ማለት እዩ። ነዚኣን መሲለን እዚ ትሪኦ ዘለኽን ብደሓር ማለት እዩ ወዲኡ ገለ መታት ኣብቲ ፎን ናይ ሕምባሻ ንስንክተሉ ኣነ ኣብኡ እየ ዘድርቆ፣ ኖርማል እየ ዘውፅኦ ካብቲ መጎጎ ከምዚ ይመስል ማለት እዩ። ከምዚ ክኾነልክን እዩ። ድሕሪኡ ከምዚኣ ገይረ ጠጂ የዳሉ ኣለኹ ማለት እዩ። እዚ ጥጅ፣ እዚ ስዋ ኣነ እኳ ዘዳልዎ ዘለኹ ንሆሳኤና ኣብኡ ከለኹ ከዓኒ ክሰርሓሉ ገለ ኢለ እየ ንሆሳዕና እምበር ናይ ፋሲካ እኳ ሕጂ ኢና ንጅምሮ ዘለና፣ ካብ ሕጂ ንደሓር እዩ። እዚ ግን ናይ ሆሳዕና እዩ። ኣቐዲመ ተጠቀምኩሉ ቪድዮ እዩ። ንሆሳዕና ዝኾነኒ እዚ ዝጥቀመሉ ዘለኹ ጎይሶ ብቑልን ገይረ ይጥቀም ኣለኹ። ኣብ ባዴላ ገይረ ይጸልዎ ኣለኹ ማለት እዩ። እቲ ብቑል እኳ ጥሑን ድኹም እዩ። እቲ ጎይሶ ከዓኒ ቆጽሊ ብኢደይ ገይረ ከምዚ ገይረ ሕምሽኽ የብሎ ኣለኹ። ቁሩብ ድኹም ክብለለይ ደልየ። ከምዚ ገይረ ማለት እዩ፣ መኾስ ገይረ ንብዙሕ ደቃይቕ ማለት እዩ፣ ንብዙሕ ደቃይቕ ሓዊ ይህርሞ ኣለኹ። ሙቕ ምስ በለለይ፣ ጽቡቕ ምስ ኮነ፣ ብትሑት ሓዊ ገይረ ብዙሕ ግዜ ሂበ ማለት እዩ። ሙቕ ምስ በለለይ፣ ቁሩብ ቅይር ምስ በለ እቲ ሕብሩ፣ ብድሕሪኡ ናብ ካልእ ቦታ ክግምጥሎ እየ። ተኸታተላኒ። ዕንጨይቲ ከዓ ብጣዕሚ ይሕግዘይ፣ ንምፍላሕ ይሕግዘይ እዩ። ዕንጨይቲ ከዓ ክትጥቀማ ጽቡቕ እዩ። ዕንጨይቲ ተጠቀማ ኣኸነ። ማይ ከምዚኣ ገይረ ኣዳልየ ኣብ ጎማ እታ ጌሶን ብቑልን ከምዚኣ ግብር ኣቢለ ናብዛ ጎማ የእትየን ማለት እዩ። ድሕሪኡ መኾስ ገይረ ኣኹስ ኣኹስ ኣቢለ ዕጽው ኣቢለ ከምዚኣ ገይረ ዕጽው ኣቢለ እዛ ካራ ናይ ኣዴታትና ከይተርፍ ከምዚኣ ግብር ኣለ ጉብጥብጥ ኣቢለያ። እዚ ረኣዮ እዚ ተሪፍኒ ዘሎ ንኣውደ ዓመት ዝኾነኒ ንፋስጋ ማለት እዩ። ከምዚ ገይረ ኸዓ ናይ ፋስጋ ኸዓ ኣቐሚጠ ኣለኹ። እዚ ካልእ ኸዓ ክጥቀመሉ እየ ንሕጂ ማለት እዩ። ብዙሕ እየ ተጠቂመ። እዘን ኣብዚ እኒሀለዋ ክጥቀመለን እየ። ከምዚኣ ገይረ ኣሊኸየን። ድሕሪ ሓደ መዓልትን ፈረቓን ከምዚ ገይሩ እቲ ዝረኣኹኖ ኩሉ ተኣታትዋ ኣቢለ ድሕሪ ሓደ መዓልትን ፈረቓን፣ ሓደ መዓልቲ ድርዝ ኣቢለዮ፣ ሕስይ ኣቢለዮ ማለት እዩ። ብድሕሪኡ ከምዛ ትሪኣኒ ዘለኽን ገይረ ኣጋጣሚ ኣነ እኳ መኹባዕቲ የብለይ፣ መንፊት ገይረ እጥቀም ዘለኹ። ኣብ ቀጻሊ ግን ከምጽእ መደብ ኣለኒ። ብጣዕሚ ጽቡቕ እዩ። ኣጋጣሚ ዘይብለይ ስለ ዝኾንኩ ከምዚ ገይረ እየ ኩሉ ግዜ እኳ እጥቀም። ግን ክህልወካ ጽቡቕ እዩ ኣብ ገዛኻ። ኣብ ገዛኽን ዘለክን ጌርክን ከ ክትጥቀማ ትኽእላ ኸነ፣ ዋላ እዚ ናይ ካልእ ዓይነት ኣሎ። ኣነ ምስ ኣብ ኣሕዋትና ዝረኣኽዎ ክትጥቀማ ትኽእላ ኸነ፣ ግድን ከምቲ ንሕና ተጠቀምናሉ ዘይኮንክን ክትጥቀማ፣ ንስኽን ከኣ ዘለክን ጌርክን ተጣቢብክን ጸምቋ ትኽእላ ኢኽነ። ስዋ ዳጉሻ ብጣዕሚ ጥዑም እዩ። ከም ትፈልጦ እንዳሓደረ፣ እንዳሓደረ፣ እንዳሓደረ ኢኻ እንዳጠዓመ ዝኸይድ። ከምዚኣ ገይረ ማለት እዩ። ኩለን ኣቢለ ካልኣይ ግዜ በቲ መንፊት ገይረ ማለት እዩ ይደግሞ ኣለኹ። ምናልባት ዝኾነ ሓሊፍኒ ከይከውን ወይ ካብ ኢደይ ዝነጠበኒ ከይህሉ ከምዚኣ ገይረ ይደግሞ ኣለኹ። በታ መንፊት ሕጽብ ኣቢለ ጽርየ ካልኣይ ግዜ እታ ጎማ ጸራርየ ወዲኤ ይደግሞ ኣለኹ። ምናልባት ምፍላሕ ዝኣብየክን እንድሕር ኮይኑ ዛሕሊ ኣይፈቱን እዩ ስዋ። ኣብ ምዉቕ ዝበለ ቦታ ኸዓ ኣቐምጦ ኢኽን። ናተይ ከምዛ ትሪኣ ኮይናትለይ ኣላ። ናትክን ከኣ ከምኡ ክኾነልክን ተስፋ እገብር። ኣማሙቕ ኣብሎ ኢኽን ጥዒ ጌርክን ከኣኒ። ምኽንያቱ እንድሕር ኣማሚቕክንኦ ክፈልሕ ይኽእል እዩ፣ ቀልጢፉ ክፈልሕ ይኽእል እዩ። እምበር ዛሕሊ ስለ ዝኾነ ቁሩብ የሸግረካ እዩ ኣብዚ ዓዲ ማለት እዩ። ተካና ካልእ ዘለኽን ዓዲ እኳ ኣይፈልጠን እየ፣ እዞም ኣባና ዘለኽን ግን ከምኣ ግበራ። ብምቕጻል ናብ ሜስ ምስራሕ ክኣቱ እየ። ዘድልያኒ ኣስቤዛ ኣብዛ ኣዳልየን ኣለኹ። ማይ ኣዳልየ ኣለኹ፣ ዘቢብ ኣዳልየ ኣለኹ ማለት ድርቕ ዘቢብ ወይኒ ማለት እዩ። ከምኡ ከዓኒ መዓር፣ ጸዶ፣ ተን ዘድልያኻ ብምልእን እዚአን ተን ዘድልያኻ ኣብታ ማይ እታ መዓር ይግምጥላ ኣለኹ። እሱ ከም ብዝሒ ሰብ ግን ክትጥቀማ ኣጋጣሚ ኣነ ቅድሚ ክልተ ሰሙን እየ ዝሰርሖ ዘለኹ እዚ ቪድዮ። ክልተ ሰሙን ክተርፎ ኣብ ፋስጋ እየ ዝሰርሖ ዘለኹ። ምስቲ ናይ ሆሳዕና ዘዳለኽዋ ማለት እዩ። ንስኻትክን ከኣኒ ኣቐዲምክን ሕጂ እኳ ክንደይ ናይ ኣየር ክበልክኒ ሰሙን እዩ ተሪፍዎ። ንዝመጽእ ግን ቅድሚ ክልተ ሰሙን ናይ ሰለስተ ሰሙን እንድሕር ኮይኑ እዩ ሜስ ጥዑም ዝኸውን። ንስኽን ከኣ ከምኡ ጌርክን ክተዳልዋ በዚ ኣጋጣሚ ግዜ ይደሊ እዩ። እንድሕር ሓጺር ኮይኑ ናይ ሰሙን ኮይኑ ሽኮር ሽኮር እዩ ዝጥዕም፣ ጥዑም ኣይኮነን። እንተ ደኣኒ ግዜ ሂብካዮ ግን ብጣዕሚ ተሪር ይኸውን፣ ጥዑም ከኣ ይኸውን። ንመጀመርታ ግዜ ካብ ብጸዶ ሕጂ እየ ዝሰርሕ ዘለኹ፣ ብናይ ጎይሶ ገይረ እየ ካብ ዩቱብ ዝረኣኽዎ ዝሰርሕ ነይረ። ሕጂ ግን ብጸዶ ገይረ እየ ዝሰርሕ ዘለኹ። እዚ መዓር ካብ ኤዲካ እየ ገዚአዮ፣ ዋላ እቲ ዘቢብ ማለት እዩ። ጸዶ ከኣ ኣብ እንዳ ሓበሻ ኣለክን፣ ኣብ እንዳ ሓበሻ ክትረኽባ ትኽእላ ኢኽን። ሓቲትክን ጸዶ ናይ ሜስ ኢልክን ክትረኽባ ትኽእላ ኢኽን። ከምዚኣ ገረ ምስ ወዳእኹ እተን ዘቢብ ኣዳልያ ጸኒሐ ኣብኣ የእትዋ ኣቢለያ ማለት እዩ። ከምዚኣ ገረ ንብዙሕ ደቃይቕ ከይብል ምእንታን ምስቲ መዓር ክሓብር ምእንታን ከምዚ ገረ ብዙሕ ግዜ ኣኹስ ኣቢለየ ማለት እዩ። ኣብቲ ታሕቲ ከምዘየለ ክሳብ ዘረጋግጽ። ከምኣ ገረ ድሕሪ ሰለስተ መዓልቲ ከምዚኣ ገረ ፈሊሑ ማለት እዩ። እቲ ናይ ዘቢብ ዝነበረ ብምሉእ ጸሊሉ ጸኒሕኒ። ከምዚኣ ገረ ከዓኒ ኣብ መፊት ገረ ይዘቆ ኣለኹ ነቲ ዘቢብ ከውፅኦ፣ እቲ ዘቢብ ስኢኺሉ ስለ ዝኾነ። ከምዚኣ ገረ ኩላ ኣፅሪ ምስ ኣበልክዋ ብድሕሪኡ ጸዶ ክእትየ ተኸታተላኒ ኢኽን። ወዲኤ ናብታ ጎማ ማለት እዩ። እተን ጸዶ ዘዳለኽወን ከምዚኣ ገረ ኣብታ ጎማ የእትወን ኣለኹ። ብድሕሪኡ ወላ ሓንቲ ዘድልያ የለን። ኣሽግካ ምቕማጥ ጥራያ። ኣማሙቕ ኣቢልካ ኩሉ ከዓ ናይ ሜስ ደረቕ ክኸውን ኣለዎ። ማይ ዘለዎ ሒዝክን ኣይትሓዞ ኢኽን ከይነፍሰክን ምእንታን። ዋላ እታ መኾስ ከማን ኣነ ናይ ጸብሒ ኣይጥቀመላን እየ። ንስዋ በቃ ንደረቕ ነገር እየ፣ ጸብሒ ገለ ኣይጥቀመላን እየ። እዛ ሒዝያ ዘለኹ መኾስ ብድሕሪኡ ድሕሪ ሰሙን ከምዚኣ ገረ ከፊተያ ትማሊ ማለት እዩ። ከምዚኣ ገረ ብጣዕሚ ፈሊሑ ጸኒሑ ንኽሪኦ የለ ደኣ እምበር ዓጽየ እያ ከም ዘላታ። ግን ረኣዮ እቲ ጸዶ ማዕረ ክንደይ ብርቱዕ ምዃኑ ብጣዕሚ እንዲ ተገሪመ ኣነ። ንዝመጽእ ዘሎ ኣውደ ዓመት ከምዚኣ ገርክን ኣዳለዋ ኢኽን። ሸር፣ ላይክ፣ ሳብስክራይብ ኣይትረስዓ። የቐንየለይ።